ሓገዝ መሃብ ጽቡቕ ባህሪ እኳ እንተኾነ ገሊኦም ሰባት ግን ሓገዝኻ ብኣሉታዊ መንገዲ ስለ ዝጥቀምሉ ወይ ድማ ንዓኻ ንምድካም ስለ ዝሰርሑ ደው ምግባር የድሊ። እቶም ክትሕግዞም ከለኻ ክትጥንቀቐሎም ወይ ድማ ደው ክተብለሎም ዝግብአካ 4 ዓይነት ሰባት ብፍላይ እታ ራብዒት ቁፅሪ ፍጹም ክትሕግዞም የብልኻን። ሰላም እንኳዕ ናብ ቻናልና ብድሓን መጻኹም። ንቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ ኣብ ግዜ ፀገሞም ጥራይ ዝዝክሩኻ ኣብ ጽቡቕ እዋን ዘይረአዩ ግን ከዓ ሓገዝ ምስ ዘልዮም ጥራይ ቀሪቦም ንዓኻ ክጥቀሙልካ ዝደልዩ እዞም ሰባት ንዓኻ ከም ሓደ ክቡር ዓርኪ ወይ መማኸርቲ ዘይኮነስ ከም ሓደ መድሓኒት እዮም ዝርእዩኻ። መድሓኒት ዝድለ ሕማም ምስ ዝመፅእ ጥራይ እዩ። ሕማም ምስ ሓወየ ግን እቲ መድሓኒት ኣብቲ ዝነበሩ ይቕመጥ። ንሳቶም እውን ፀገሞም ምስ ተፈትሐ ንዓኻ ምርኣይ ይኹን ምዝካር ኣድላይ ኮይኑ ኣይስምዖምን። ካብዞም ሰባት መልእኽቲ ወይ ፃውዒት ክመፀካ ከሎ መብዛሕትኡ ግዜ ብጣዕሚ ብዝጥዕም ቃላት እዮም ዝጅምሩ። ኣታበይ ጠፊእኻ ብጣዕሚ እየ ክዝክረካ ፀኒሐ ከመይ ኣለኻ ዝዓርከ ይብሉኻ። እዚ ግን ናብቲ ዝደለይዎ ጉዳይ ንምእታው ዝጥቀምሉ መእተዊ እምበር ካብ ልቢ ዝመፅእ ኣይኮነን። እታ ናይ ሓቂ ዕላምኦም ድሕሪ 2-3 ደቓይቕ ትመፅእ ሓንቲ ንእሽቶ ሓገዝ ደለይ ነይረት ትብል እያ። ሂወትካ ሰላም ክትኸውን ከላ ሓዱሽ ስራሕ ክትሕዝ ከለኻ ወይ ሓጎስ ምስ ዝመፀካ እዞም ሰባት ድሃ የብሎምን። ምክንያቱ ኣብቲ እዋን እቲ ንዓኻ ዝህቡኻ ነገር የብሎምን፣ ካባኻ ዝወስድዎ ነገር እውን የለን። ሰብ ኣብ ሓጎሱ ዘይርከብ ዓርኪ ኣብ ፀገሙ ጥራይ ክመፅእ ከሎ ሓቀኛ ግምት ከም ዘይብሉ የርእካ። መኪና ኣብ ጽቡቕ ጽርግያ እናሃለወት ነቲ ተቐማጢ ጎማ ኣይትዝክሮን ኢኻ። ጎማ ምስ ነፈሰ ግን ኩሉ ትኽረት ናብኡ ይኸውን። እዞም ሰባት እውን ንዓኻ ከም መተካእታ እዮም ዝጥቀሙልካ። እዚ ድማ ንዓኻ ከም ሰብ ዘለካ ክብሪ የቃልሎ። ምስዞም ሰባት ክትቀራረብ ከለኻ ኩሉ ግዜ ተጠቒሞሙለይ ዝብል ስምዒት ይስምዓካ። እዚ ድማ ንሰባት ክትሕግዝ ዘለካ ድሌት ይዝሕሎ። ንኻልኦት ብሓቂ ሓገዝ ዘልዮም ቁኑዓት ሰባት ከይተረፈ ከምዚኦም ከይክኾኑ ኢልካ ክትጠራጠር ይገብረካ። ጉልበትኻን ሰላምኻን እዮም ዝሰርቁ። እዞም ሰባት ተደጋጋሚ ኣካይዳ ኣለዎም። ንኣዋርሕ ድሃ የብሎምን። መልእኽትኻ ወይ ፃውዒትካ ፀገም ከይህልወካ ብምስጋእ ኣይመልሱን። ሃንደበት ኣገዳሲ ጉዳይ ሒዞም ይቐርቡ። ጉዳዮም ምስ ተፈፀመ ይጠፍኡ። ካልኣይ ኩሉ ግዜ ንኻልኦት ዘማርሩን ሓላፍነት ዘይወስዱን ንዘጋጥሞም ኩሉ ፀገም ንኻልኦት ሰባት ዝኸሱ ንሳቶም ግን ንምቕያር ድሌት ዘይብሎም። እዞም ሰባት ኣብ ሂወቶም ንዘጋጥሞም ዝኾነ ሕማቕ ነገር ወትሩ ተሓታቲ ዝኸውን ካልእ ኣካል ኣለዎም። ስራሕ እንተስኢኖም ምክንያቱ እቲ ወሃብ ስራሕ ስለ ዝፀልአኒ እዩ ይብሉ። ምስ ሰብ እንተተባኢሶም ሰባት ስለ ዘይርድኡን እዮም ይብሉ። ድኻታት እንተኮይኖም ዕድል ስለ ዝበደለትኒ ኣይብሉ። ንገዛእ ርእሶም ፈፂሞም ተሓተቲ ኣይገብሩን። ኣብ ክንዲ ኣነ እንታይ ክቕየረለኒ ዝብሉ ዓለም ስለምንታይ ዘይትቕየር እዮም ዝብሉ። ንዓታቶም ምምራር ሽግር መፍትሒ መንገዲ ዘይኮነስ ሓላፍነት ንኸይወስዱ ዝጥቀሙሉ መከላኸሊ እዩ። ብዛዕባ ፀገሞም ክዛረቡ ከለዉ ንግዚኡ ካብቲ ሓላፍነት ናይ ምውሳድ ፀቕጢ ነፃ ዝኾኑ እዮም ዝስምዖም። ንዓኻ ከም መድረኽ እዮም ዝጥቀሙልካ። መፂኦም እቲ ዘለዎም ኣሉታዊ ስምዒት ኩሉ ናባኻ ይፍስስዎ። ንስኻ ንምሕጋዝ ክትብል ክትሰምዖም ትውዕል። ንሳቶም ግን ካባኻ ተፈልዮም ምስ ከዱ እቲ ዝነበሮም ፀገም ንምቕያር ሓንቲ ስጉምቲ እኳ ኣይወስዱን። ንዞም ሰባት መፍትሒ ክትህቦም ክትፍትን ከለኻ ወትሩ ግን ዝብል ምክንያት ኣለዎም። ንስኻ ስራሕ ንምንታይ ዘይተናዲ? እወ ግን ሕጂ ስራሕ የለን እኮ። እሞ ትምህርቲ ተምሃር? እወ ግን ዓብየ ኣእሙረይ ኣይሕዝን እዩ። ንሳቶም ንመፍትሒኻ ዘይኮነስ ነቲ መፍትሒኻ ንምውዳቕ እዮም ሓይል ዘጥፍኡ። ምክንያቱ መፍትሒ ምስ ዝርከብ ምክንያት ይጠፍእ። ምክንያት ምስ ዝጠፍአ ድማ ስራሕን ሓላፍነት ይጅምር። ንሳቶም ድማ ነቲ ስራሕ እዮም ዝፈርሕዎ። ምስ ከምዚኦም ዓይነት ሰባት ፍርቂ ሰዓት ምዕላል ንሙሉእ መዓልቲ ክትሰርሕ ከም ዝውዓልካ እዩ ዝደኽመካ። ምክንያቱ እቲ ዘለዎም ኣሉታዊ ራእይን ተስፋ ምቑራፅን ተመሓላላፊ እዩ። ንስኻ ብኣወንታ ክትሓስብ ክትፍትን ከለኻ ንሳቶም ናብቲ ዓሚቕ ናይ ምምራር ጉድጓዶም ክስሕቡካ ይፍትኑ። ሓገዝካ ንዓታቶም ካብ ፀገም ኣይውፅኦምን፣ ንዓኻ ናብ ፀገም ይእትወካ እምበር። ነዞም ሰባት ክትሕግዞም እትኽእል እንኮ መንገዲ ሓገዝካ ብምቁራፅ እዩ። ከማርሩ ከለዉ እዚ ፀገም እዚ ንምፍታሕ በዓልካ እንታይ ክትገብር ሓሲብካ ኣለኻ ኢልካ ሓተቶም። ባዕሎም ሓላፍነት ንክወስዱ ምስ ገድፎም ጥራይ እዮም ክቕየሩ ዝኽእሉ። ሳልሳይ ሓገዝካ ከም መሰሎም ገይሮም ዝወስድዎ። እንተዘይሓጊዝካዮም ዝብኣሱኻን ዝቕየሙኻን ሓገዝካ ከም ግዴታኻ ዝቕፅርዎ ሰባት ኣብቲ ናይ መጀመርታ እዋን ክትሕግዞም ከለኻ ከም ሓደ ሰናይ ተግባር ይወስድዎ ይኾኑ። ይኹን እምበር እቲ ሓገዝ ምስ ተደጋገምካዮ እዞም ሰባት ኣብ ኣእምሮም እዚ ሰብ እዚ ክሕግዘና ኣለዎ ዝብል ሕጊ ይፈጥሩ። እቲ ብፍቓድካ ትህቦ ዝነበረካ ፍቕርን ሓገዝን ናብ ዘይተፃሓፈ ውዕል ይቕየር። ሓንሳብ እቲ ሓገዝ ግዴታ ካብ ኮነ ድማ ምስጋና ይተርፍ እሞ ጥርዓን ይጅምር። ናይ ሓደ ሰብ መንነት ብልክዕ ክትፈልጥ እንተደሊኻ ንዝሓተካ ሕቶ ኣይፋልን በሎ። ሓቀኛ ዓርኪ ኣይፋልን ክትብሎ ከለኻ ንኹነታት ከይርዳእ
يخبرልካ እውን እዞም መሰለ እዩ ዝብል ሰባት ግን ኣይፋልን ክትብሎም ከለካ ከም ዝበድልካዮም ከም ዝጠለምካዮም ወይ ከም ዝፀላእካዮም ገይሮም እዮም ዝወስድዎ እቲ ዝገበርካሎም 99 ፅቡቅ ነገር ረሲዖም በቲ ሓንቲ ዘይገበርካሎም ሕማቅ ሰብ ይገብሩካ እዞም ሰባት ንዓኻ ከም ርእሱ ዝኽኣለ ሂወት ፀገም ድኻም ወይ ስራሕ ዘለዎ ሰብ ገይሮም ኣይርኢኻን ብኣንፃሩ ከም ሓደ ንፀገሞም መፍትሒ ተፈጠረ መሳርሒ እዮም ዝርኢኻ ንኣብነት ንሳቶም ደኺሞም ክኾኑ ከለዉ ንስኻ እውን ደኺምካ ክትኸውን ትኽእል ኢኻ ዝብል ሓሳብ ኣብ ኣእምሮኦም የለን ኣብ ዓለም ካብ ዘለዉ ዝኸበዱ ነገራት ሓደ ሓገዝ ሂብካ ምስጋና ኣብ ክንዲ ምርካብ ትፅቢት ክፀንሐካ ከሎ እዩ ሓገዝካ ከም መሰሎም ስለ ዝቆፅርዎ ዝገበርካሎም ነገር ኩሉ ከም ነብሩ ይርእይዎ ሰብ ምሕጋዝ ክብረት እዩ ባርያ ሰብ ምዃን ግን ውርደት እዩ ራብዓይ ሓገዝካ ንሕማቅ ተግባር ዝጥቀምሉ ንስኻ ብፅቡቅ ልቢ ትሕግዞም ንሳቶም ግን ነቲ ገንዘብ ወይ ሓገዝካ ንሕማቅ ወልፊ ቁማር ወዘተ ዝጥቀምሉ ሰባት እዚ ዓይነት ሓገዝ ካብ ኩሎም ዝኸበደን ንሕልናኻ ዝያዳ ዝፈታትን እዩ ምክንያቱ ንስኻ ካብ ልባዊ ሕያውነትኻን ርህራሄኻን ተበጊስካ እትህቦ ሓገዝ ንሳቶም ንገዛእ ርእሶም ንምጥፋእ ይጥቀምሉ እሞ ንስኻ ድማ ብተዘዋዋሪ ተሓባባሪ ጥፍኣቶም ትኸውን ወልፊ ዘለዎም ሰባት ወይ ኣብ ሕማቅ ተግባር ተፀመዱ ሰባት ንሕያውነትካ ከመይ ገይሮም ከም ዝጥቀምሉ ዝፈልጦን እዮም ንሳቶም ሓቀኛ ድሌቶም ንኣብነት ጫት ወይ ቁማር ኢሎም ኣይነግሩኻን እዮም ብኣንፃሩ ንልብኻ ዝትንክፍ ዛንታታት ይምህዙ መድሓኒት ክዕድግ ገዛ ክራይ ክኸፍል ደቀይ ዝበልዑ ወሲኖም ይብሉኻ ንስኻ ብፅሩይ ልቢ ክትሕግዝ ከለኻ ንሳቶም ግን ኣብ ውሽጦም እናሰሓቁ ናብቲ ሕማቅ ተግባሮም ይጎዩ እዞም ሰባት ንዓኻ ከም መሳርሒ ንምጥቃም ስምዒት ጥፍኣተኛ ይፈጥሩልካ እንተዘይሓጊዝካኒ ክመውት እየ ኣይትረኽበንኒ ኢኻ እናበሉ የፈራርሑኻ ንስኻ ድማ እንተዘይሓጊዘዮ ገለ ተኮይኑስ ብዝብል ስጋት ትህቦም እቲ ሓቂ ግን ሓገዝካ ንዕኡ ካብቲ ሓደጋ ዘይኮነስ ናብቲ ዝኸፍአ ሓደጋ እዩ ዝወስዶ እቲ ሓቀኛ ፍቕሪ ነቲ ሰብ ክትሕግዞ ዘይኮነስ ካብቲ ወልፊ ንክወፅእ ኣይፋል ምባል እዩ ሓገዝካ ንሓደ ሰብ ካብ ሰብኣውነቱ ዘውርዶ እንተኮይኑ እቲ ሓገዝ ሕያውነታዊ ገበን እዩ ዝበሃል ወልፊ ዘለዎም ሰባት ናብ ለውጢ ዝመፁ መብዛሕትኡ ግዜ መሬት ምስ ፀበበቶም እዩ ኩሉ ሰብ ሓገዝ ምስ ዝኽልከሎም እቲ ዝጥቀምሉ መንገዲ ምስ ተዓፀቦም ሽዑ ጥራዮም ንገዛእ ርእሶም ክርእዩ ዝጅምሩ ንስኻ ብቐፃሊ ብምሕጋዝ ነቲ መሬት ዝፀበበሉ እዋን ተናውሖ ኣለኻ ብተዘዋዋሪ ኣብቲ ጉድጓድ ንክፀንሕ ዕድል ትህቦ ኣለኻ ነዞም ሰባት ክትሕግዞም እንተደሊኻ እቲ መንገዲ ካልእ እዩ ገንዘብ ኣብ ክንዲ ምሃብ ምግቢ ዓድገሉ ገዛ ክራይ ኣብ ክንዲ ምሃብ ብቐጥታ ነቲ ወናኒ ቤት ክፈለሉ ካብ ኩሉ ንላዕሊ ግን ገንዘብ ኣይህበከኒ ግን ናብ ሕክምና ክትኸይድ እንተደሊኻ ኣነ ከብፅሐካ ይበሎ እዚ እቲ ሓቀኛን ፅሩይን ሓገዝ ንሓደ ንርእሱ ዝጎድእ ዘሎ ሰብ ሓገዝ ምሃብ ንርእሱ ክቐትል ጥራይ እዩ ዝሕግዞ ሓቀኛ ልግሲ ማለት ሓንሳብ ኣይፋልን ምባል እዩ እቲ ኣይፋልን እቲኣ ንሂወት እቲ ሰብ ክትድሕን ትኽእል እያ ሰብ ምሕጋዝ ሰብኣውነት እዩ ግን ንገዛእ ርእስኻ ምሕላው እውን ብልሓት እዩ ሓገዝካ ንሓደ ሰብ ካብ ፀገም ዘይውፅእ እንተኮይኑ ብኣንፃሩ ንዓኻ ዝጎደእካ እንተኮይኑ ኣይፋል ምባል ልግሲ እዩ ምሕጋዝ ካብ ልቢ ዝምንጩ ክቡር ተግባር እዩ እንተኾነ ግን ሓገዝካ ንሓደ ሰብ ዝያዳ ህኪ ወይ ጥውይዋይ ዝገብሮ እንተኮይኑ እቲ ሓገዝ ንዕኡ ይጎድአሎ ማለት እዩ ንፉዕ ሓጋዝ ማለት ሓገዝካ ቋሪፅካ ሰባት ብክልተ እግሮም ደው ክብሉ ሓላፍነት ክወስዱን ዕድል ዝህብ እዩ ንሎሚ ዘዳልኩልኩ መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ